ደመናታት ኩሉ ተዘይተረኣየ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ። ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ቤተሰብ እግዚኣብሔር ኣምላኽ ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ዝፍኖ ናይ መዓልቲ ድብል ቃል እንካፈለሉ እዩ። ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና። ሎም እንካፈሎ ቃል እግዚኣብሔር የዳሉ እዩ ዝብል እዩ። ሃሌሉያ! እግዚኣብሔር የዳሉ እዩ። እግዚኣብሔር ናይ ቀረብ ኣዳላዊ ኣምላኽ እዩ። እግዚኣብሔር ብዘድልየና ዘበለ ነገር ኣዳላዊ ኣምላኽ እዩ። ሃሌሉያ! መጽሓፍ ቅዱስ ኣብ ዘፍጥረት ምዕራፍ 22 ከምዚ ይብል፣ እግዚኣብሔር ክምክሮ ደልዩ ንኣብርሃም ንወድኻ ሰውአለይ ምስ በሎ፣ ኣብርሃም ድማ ንወዱ ሒዝዎ ንመስዋእቲ ዘድሊ ነገራት ኩሉ ሒዙ ክኸይድ ከሎ ወዱ ሓደ ሕቶ ሓቲትዎ። ጋን ኮይንዎ ንወዱ፣ ምኽንያቱ ንመስዋእቲ ዝኸውን ዕንጨይቲ ብምሉኡ ተዳልዩ፣ ግን እቲ ንመስዋእቲ ዝኸውን ዝሕረድ ግን ዝስዋእ ግን ኣይተዳለወን። ስለዚ እቲ ቆልዓ ከምኡ ከዓ ርእዩ ስለ ዘይፈልጥ፣ ኣዳሊኻ ምኻድ ስለ ዝፈልጥ ዝነበረ፣ እቲ ዝኸውን ዘሎ ምስጢር ስለ ዘይተረድኦ ነቦኡ ሓቲትዎ። ከምዚ ይብል መጽሓፍ ቅዱስ፣ ይስሐቅ ነብኡ ኣብርሃም ኣቦዬ ኢሉ ተዛረቦ። ንሱ ኸዓ እኔኹ ወደየ በሎ። ንሱ ድማ ሓውን ዕንጨይትንሲ እንሆ፣ እቲ ዝሓርር መስዋእቲ ዝኸውን በጊዕ ደኣ ኣበይ ኣሎ በሎ። ኣቦኡ ዝመለሶ ርእይዎ። ኣብርሃም ከኣ ወደየ፣ እቲ ዝሓርር መስዋእቲ ዝኸውን በጊዕሲ ኣምላኽ ንርእሱ ይሓልዮ እዩ በሎ። ኣምላኽ ንርእሱ ይሓልዮ እዩ በሎ። ኣብቲ ናይ እንግሊሽ ግን እግዚኣብሔር will provide እያ ትብል። ርኢኹም? እግዚኣብሔር ንርእሱ ይቕርብ እዩ፣ የዳሉ እያ ትብል። ኢየሱስ ንዘለኣለም ጎይታ እዩ። ክልቲኦም ድማ ብሓደ ከዱ ይብል። ቀጺሉ ሽዑ ናብቲ ኣምላኽ ዝነገሮ ቦታ መጹ። ኣብርሃም ድማ ኣብኣ መሰውኢ ሰርሐ፣ ዕንጨይቲ ኸኣ ጸፍጸፈሉ። ንወዱ ይስሐቅ ኣሲሩ ድማ ኣብቲ መሰውኢ ኣብ ልዕሊ እቲ ዕንጨይቲ በጥ ኣበሎ። ኣብርሃም ድማ ንወዱ ክሓርድ ኢዱ ዘርግሐ፣ ካራ ወሰደ። መልኣኽ እግዚኣብሔር ከኣ ካብ ሰማይ ጸዊዑ፣ "ኣብርሃም፣ ኣብርሃም" በሎ። ንሱ እኔኹ በለ። ንሱ ድማ ነዚ ሓደ ውሉድካ እኳ ካብ ዘይከላእካኒ እግዚኣብሔር ከም እትፈርህ ሕጂ ፈለጠኩ፣ ሕጂ ፈሊጠ ኣለኹ እሞ ኢድካ ኣብዚ ወዲ ኣይትዘርግሕ፣ ገለ እውን ኣይትግበሮ በሎ። ኣብርሃም ድማ ዓይኑ ቋሕ ኣበለ። እንሆ ኸኣ ኣብ ድሕሪኡ ቀርኑ ብሓረግ እተታሕዘ ድዑል ረኣየ። ኣያያያያ። ርኢኹም? ኣብርሃም ንወዱ ሒዙ ክኸይድ ከሎ ስለ መስዋእቲ ምንም ዝፈልጦ ነገር የለን። ወዱ ከም ዝስዋእ እንዳሓሰበ እዩ ዝኸይድ ነይሩ። እግዚኣብሔር ኣምላኽ ግን ኣብ ናይ ባዶ ሰዓት እኳ ቀረብ ኣዳላዊ ኣምላኽ እዩ። ኣያ ካታራ፣ ኢየሱስ ጎይታ እዩ። ድማ ኸይዱ ነቲ ድዑል ወሲዱ ኣብ ክንዲ ወዱ ንዝሓርር መስዋእቲ ሰውኦ። ኣብርሃም ከኣ ስም እታ ቦታ እቲኣ እግዚኣብሔር ይርኢ፣ እግዚኣብሔር የዳሉ፣ እግዚኣብሔር ይቕርብ እያ። ኢየሱስ ጎይታ እዩ ኢሉ ኣውፅአላ። ንሱ እቲ ክሳዕ ሎሚ ኣብ ከረን እግዚኣብሔር ይሕለ ዝብል ዝበሃል ዘሎ እዩ ኢሉ። ኢየሱስ ንዘለኣለም ጎይታ እዩ። ኣሕዋት፣ ካብቲ ሓደ ኣብርሃም ንእግዚኣብሔር ዝፈለጠሉ መንገዲ እግዚኣብሔር ኣዳላዊ ምዃኑ እዩ ንኣምላኽ ፈሊጥዎ። ኣብርሃም ካብቲ ሓደ ንኣምላኽ ዝፈለጠሉ መንገዲ ኣምላኹ ኣብ ናይ ባዶ ሰዓት እኳ ቀረብ ኣዳላዊ ኣምላኽ ምዃኑ እዩ ፈሊጥዎ። ስለዚ ነቲ ስፍራ እግዚኣብሔር የዳሉ ኢልዎ። ክብሪ ንእግዚኣብሔር ኣምላኽ ይኹን። ሎሚ ብዝተፈላለየ መንገዲ ትሓልፉ ሰባት ክትህልዉ ትኽእሉ ኢኹም። እዚ ትሓልፍዎ ዘለኹም ነገር ብዙሕ ጎዲልኩም ትሓልፉ ክትህልዉ ትኽእሉ ኢኹም። ብዙሕ ነገር ትደልዩ ክትህልዉ ትኽእሉ ኢኹም። ነገር ግን ንድሌትኩም ኩሉ ብምልኣት ዝራኸቦ ናይ እግዚኣብሔር ቀረብ ኣሎ። እግዚኣብሔር ንድሌትና ብዘድልዮ ምልኣት ቀረብ ዘዳሎ ኣምላኽ እዩ። ምናልባሽ እኳ ዘየለ ነገር እንተመሰለ እግዚኣብሔር ግን የዳሉ እዩ። ነብርሃም ኣብ ናይ መጨረሻ ሰዓት እዩ ድዑል ኣዳልዩሉ ከም ዘሎ ርእይዎ። ሎሚ ንእግዚኣብሔር ኣዳላዊ ናይ ህይወትካ ምዃኑ እመኖ። ኣብ ምድረ በዳ ዲኻ ትሓልፍ ዘለኻ? Don't worry brother፣ እግዚኣብሔር ቀረብ ኣዳላዊ ኣምላኽ እዩ። እግዚኣብሔር ቀረብ ከየዳለወ ጉዕዞ ኣየጀምርን እዩ። እሱ ፕሮቫይደር እዩ። God is provider። ሃሌሉያ። ስለዚ ንእግዚኣብሔር ኣዳላዊ ምዃኑ ፍለጦ። ነዚ ዝፈለጥካዮ ፍልጠት እመኖ። ምድላው ኣምላኽ ኣብ ዘመን ህይወትኪ ክበዝሐልኪ እዩ። ምድላው ኣምላኽ ኣብ ዘመን ህይወትካ ክበዝሐልካ እዩ። ነህምያ ረእይዎ። ኣምላኽ ራእይ ምስ ሃቦ ቀዳመይቲ ዝሓገዘቶ ኢድ ናይቲ ንጉስ እዩ። ሓደ ነገር ክነግረኩም፣ እግዚኣብሔር ብምንታይ ዓይነት መንገዲ ሓሊፉ ቀረብ የዳሉ ንኣምላኽ ይምልከት። ኣምላኽ ግን ብዝተፈላለየ መንገዲ ንደቁ ቀረብ ከዳልወሎም ከሎ ንርኢ ኢና። የሱስ ክርስቶስ እንድሕር ርኢኩሞ ናይ ግብሪ ንኽኸፍል ሓደ ግዜ ካብ ኣፍ ዓሳ እዮም ኣውፂኦሞ። ኣብ ኣፍ ዓሳ ነቲ ሰዓት ዘድልዮም ቀረብ ተዳልዩሎም ነይሩ። ኣይገርመኩምን? ኤልያስ ረእይዎ ኣብ በረኻ ክኸይድ ከሎ ዘድልዮ ዘበለ መግቢ ቀረብ ብኣፍ ኳኽ ይመፅዎ። ኣይገርመኩምን ኣሕዋት? እግዚኣብሔር ንኹሉ ፍጥረት ንቐረብ ይጥቀመሉ እዩ። ከሰንብደና ክእል እዩ። ሳምታይምስ ብዘይተጸበናዮ መንገዲ እግዚኣብሔር ቀረብ ከምጽእ ይኽእል እዩ። ስለዚ ካብ ኩሉ ኣዒንትና ንእለዮ። እሱ ብዝደለዮ መንገዲ ብቐረብ ናብ ህይወተይ ክግለጽ ኢልካ እመን። እሱ ብዝደለዮ መንገዲ ንህይወተይ ብኣድልዎ ይመጻ ይበል። እሱ ናይ ህይወትካ ቀረብ ኣቕራቢ እዩ። እግዚኣብሔር ኣዳላዊ እዩ። እግዚኣብሔር ፕሮቫይደር እዩ። ሃሌሉያ። ብኸመይ ዓይነት መንገዲ ፕሮቫይድ ይገብረካ ግን ንኣምላኽ ይምልከት። ናትና ስራሕ ግን ንስኻ ናይ ህይወተይ ፕሮቫይደር ኢኻ ምባል ጥራሕ እዩ። እንተ ደኣ ኢልናዮ በዚ መገዲ እዚ ንህይወትና ጎይታ ክግለጸላ እዩ። ብዙሕ ግዜ ንሓልፎም ጎደናታት ባዶነት ብዙሕ ነገር ከጋጥመና ከሎ ኣዒንትና ናብ ብዙሕ የማነ ጸጋም እየን ድብላና። ኣዒንትና ናብ ብዙሕ ነገር እየን ዝኸዳ። ብፍላይ እዚ ዘለናዮ ዓዲ ዝኾነ ዓይነት ነገር እንድሕር ሚስ ጌርካ ምስ ወረቐት ዝተተሓሓዘ ጉዳይ ስለ ዝኾነ ዝመጸካ ብዙሕ ድምፂ ኣሎ። ኖ፣ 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 ግዲ የብልካን። ዝተኣከበ ወረቐት ይተኣከብ፣ እግዚኣብሔር ኣዳላዊ እዩ። ንገሮ ሎሚ ንኹሉ ጉዳያትካ ኣብ ቅድሜኻ ጌርካ "My God is my provider" በሎ። እግዚኣብሔር ናይ ህይወተይ ቀራቢ እዩ። እግዚኣብሔር ናይ ህይወተይ ኣዳላዊ እዩ በሎ። እግዚኣብሔር ብዘይተጸበኹሞ መንገዲ ቀረቡ ከዳልወልኩም እዩ። ቀረቡ ከዳልወልና እዩ። እግዚኣብሔር ካብቲ ሓደ ዝተጸውዐሉ He is provider እዩ ተባሂሉ። ንምንታይ ተተባሃለ? እሱ ቀረብ ኣቕራቢ ኣምላኽ እዩ። ሎሚ መልእኽቲ ኣለኒ። ካብ እግዚኣብሔር ቀረብ ትጽበዩ ዘለኹም ሪላክስ። ንሱ ከምቲ ዝኣመንኩሞ ቀረብ ኣቕራቢ ኣምላኽ እዩ። ብኣምላኽ ደስ ይበልኩም። ንቐረብ ኣምላኽ፣ ንምድላው ኣምላኽ ጥራሕ እመንዎ። እሱ ድማ ክኾነልኩም እዩ። ከምኡ ሻሎም። ደመናታት ኩሉ ተዘይትርኣይ ንፋሱን ፈጺሙ እዩ ተዘየለ። ነዚ ጎ